ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ቀዳም 10 ጥቅምቲ ዝተዳለወ ዜና ሒዝናልኩም ቀሪብና ኣለና። ክሳብ ፍጻመ ዜና ምክትታልኩም ብኽብሪ ንዕድም። ኣቕራቢ ዜና ሳምሶን ሃይለ። ብቐንዲ ነጥብታቱ እፍልም። ኣብ መወሸቢ ማእከላት ዞባ ደቡብ ብዝተገብረ ምርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ መስመር ኢጊላ ደምሒና ፎሮ ብማሽነሪ ዝተደገፈ ኣድማዒ ስራሓት ይሰላሰል ኣሎ። መኮንን ሓበሬታን ጎስጓስን ሚኒስትሪ ምክልኻል ዝወደቦ ስነ ጥበባዊ ውድድር ተዛዚሙ። ኣርሜንያን ኣዘርባይጃንን ካብ ሎሚ 10 ጥቅምቲ ዝጅምር ምቁራጽ ተኹሲ ክገብራ ተሰማሚዐን። ኣብ ኢጣልያን ፈረንሳን ለብዒ ኮሮና ቫይረስ ብልዑል መጠን ከም ዝወሰኸ ተሓቢሩ። ጃፓን ኣብ ባሕሪ ደቡብ ቻይና ጸረ ሳብማሪን ወተሃደራዊ ልምምድ ኣካይዳ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ደቡብ ኣብ ዝርከብ መወሸቢ ማእከል ሎሚ 10 ጥቅምቲ ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ሓሙሽተ ኣብ መወሸቢ ማእከል ሰንዓፈ፣ ኣርባዕተ ከኣ ኣብ መወሸቢ ማእከል ጾሮና ተዓቒቦም ዝጸንሑ እዮም። ትሽዓቲኦም ድማ ኣብ ዝሓለፈ ቀረባ ሳምንቲ ብፍኑው ካብ ኢትዮጵያ ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሸሞንተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 414 በጺሑ ኣሎ። 372 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 42 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 10 ጥቅምቲ 2020። ንንኡስ ዞባታት ዓዲ ቀይሕን ፎሮን ብቐጥታ ኣብ ዘራኽብ መስመር ኢጊላ ደምሒና ፎሮ ምስራሕ ሓድሽ ጽርግያን ምስፋሕ ዝጸንሐን ዘጠቓልል ኣድማዒ ዕዮ ይሰላሰል ኣሎ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ መስመር ኢጊላ ደምሒና ፎሮ ብኸቢድ ማሽናሪ ዝተደገፈ ሓድሽ ናይ ምስራሕን ነቲ ዝነበረ ናይ ምስፋሕን ምጽጋንን ዘጠቓልል ኣድማዒ ስርሓት ይሰላሰል ኣሎ። እቲ ናይ ሓመድ ጽርግያ ድሮ እቲ ዝኸበደ ናይ ኣጻድፍን ጎባታትን ክፋሉ ተወዲኡ ኣብ ጎልጎል ዊዓ በጺሑ ከም ዘሎ፣ እዚ ድማ 95 ሚእታዊት ካብ ጠቕላላ ስርሓቱ ከም ዘጠቓልል ኣብ ፕሮጀክት ዓዲ ሃሎ ቁጽሪ 4 ኣወሃሃዲ ስራሕ ኣቶ ፍትዉ ዘርኢ ሓቢሩ። እቲ መስመር ኣብቲ ተሪር ዓቐበት ዘለዎ ከባቢ 14 ሜትሮ፣ ኣብ ጎላግል ድማ 16 ሜትሮ ግፍሒ ከም ዘለዎ፣ ብምሩጽ ሓመድ ከም እተደግደገን ግቡእ ናይ ውሕጅ መስመር ከም እተሰርሓሉን ዝሓበረ ኣቶ ፍትዊ፣ እቲ ስራሕ ንኽጻፈፍ ምስራሕ ቢንቶታትን ደጋፊ መናድቕን ጥራይ ከም ዝተረፎ ኣረዲኡ። ቀንዲ ዕላማ ናይቲ ዝህነጽ ዘሎ መስመር፣ ነቲ ከቢድ ናይ መጓዓዝያ ጸገም ዝነበሮ ካብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ ክሳብ ንኡስ ዞባ ፎሮ ዝርከብ ከባቢታት መሰረታዊ ፍታሕ ንምርግጋጽ ምዃኑ ጠቒሱ ድማ፣ ብዘለዎም እኹል ዓቕሚ ማሽነርን ሞያውያንን እቲ ዕማም ኣብ ሓጺር እዋን ኣብ መፈጸምትኡ ከም ዝበጽሕ ዘለዎ ጽኑዕ እምነት ገሊጹ። ጎቦታት ወዲና ኣብ ጎልጎል ኢና ዘለና ኣብዚ ሰዓት እዚ። እዚ ጎቦታት ነዚ ጻድፍ እዚ ሓሊፍካ ጥጡሕ መንገዲ ኣዳሊኻ ንቡር ዝኾነ ጽርግያ ክትሰርሕ ቀሊል ብድሆ ኣይኮነን፣ ኣዝዩ ከቢድ ብድሆ እዩ። ብቐንዱ ግን ክንገብሮ ኣለና ኢልና ስለ ዝኣመንና፣ ነቲ ሓደራ ህዝብን መንግስትን ዘሰከመና ኸኣ ግብራዊ ንምግባር ሰሪሕና፣ ተግቢርናዮ ኸኣ ብልክዕ። ቢንቶታት ንምግባር ተሪፎም ኣለዉ፣ እዚኦም ከኣ ኣብ መደብ ተታሒዞም ኣለዉ፣ ክስርሑ ይኽእሉ እዮም። ብቐንዱ ግን እቲ መስመር ተኸፊቱ ኣሎ ኣብዚ እዋን እዚ፣ ከም ድላይካ ክትጓዓዝ ትኽእል፣ ኣብ ግፍሓቱ ኸኣ ዘተኣማምን ጽርግያ እዩ። ኣብዚ ጎላጉል ናይ 16 ሜትሮ ኣለና ማለት እዩ። 16 ሜትሮ ሒዝናዮ ንኸይድ ኣለና። ኣብቲ ዝሓለፍናዮ ኣጻድፍ ከኣ ናይ 14፣ 12 ሜትሮ ከባቢታት ኣሎ ማለት እዩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ብወገኑ፣ ህዝቢ እቲ ንኡስ ዞባ ናብ ዓዲ ቀይሕ ንኽጓዓዝ ካብ ባጽዕ ብኣስመራ ኣቢሉ እንተዘይኮይኑ ካልእ ኣማራጺ ከም ዘይጸንሖ፣ እዚ ድማ ማሕበራዊ፣ ቁጠባውን ምምሕዳራውን ጸገማት ከም ዝነበሮ ብምጥቃስ፣ ድሮ እቲ ጸገም ብመጠኑ ከም እተፈትሐ ኣፍሊጡ። ነበርቲ ብወገኖም፣ ምስራሕ ጽርግያ ኢጊላ ደምሒና ፎሮ ኣብ ህይወቶም ውሕስነትን ምዕባለን ዝፈጥር ከም ዝኾነ ገሊጾም። ንሕና ኣቦታትና ኣደታትና እቶም ዝሓለፉ ዘይረኸቡም ዕድላት ረኺብና፣ ሳላ ቃልስና ማለት እዩ። ሃገረይ፣ ህዝበይ ዝብል መንግስቲ ዘይደፍር ጎቦታት ደፊሩ፣ ካብ ሕክምና ዝሓረመ ቦታታት፣ ካብ ቤት ትምህርቲ ዝሓረመ ቦታታት፣ ካብ ማይካ ዝሓረመ ቦታታት ኣቐዲሙ ዕድል ሂብዎ፣ ብምዕራብ ይኩን ብምብራቕ፣ እዚ ኩሉ ኣጻድፍ መን ደፊሩ ቅድሚ ሕጂ? እዛ ጽርግያ ኸኣ ካብ ኢጊላ ጀሚራ ስጋዕ ናይ ፎሮ ባጽዕ ዘራኽበላ ቦታ ወሪዳ ኣላ። ሕማቕ ኩነታት እዩ ዝነበረ። ማይ ኣይነበረን፣ መገዲ ኣይነበረን። ዝኾነ ማሕበራዊ ኣገልግሎት ዝበሃል ካብ ሕክምና ይኩን ካብ ካሊእ ዝኾነ ጉዳይ ኣይነበረን። ሳላ መንግስቲ ጽርግያ ምስ መጸ ካብ ቀረባ ክንገላገል ረኺብና ማለት እዩ። ናይ ብሓቂ ዝምስገን እዩ። ቀዳምነት ሎሚ ዝረኣናዮ እንድሕር ኮይኑ ብጣዕሚ ዝምስገን እዩ። ከም መንግስቲ ንመንግስቲ ንምስግን፣ ብዛዕባ ካብኡ ዝሰርሑ ዘለዉ ኣካል መንግስቲ ኸኣ ንምስግን። ቅድሚ ሕጂ ኣብዚ ዓዲ ዝነበረ ኣጻድፍ ይኹን ጽርግያ ኣይነበረን። ብዙሕ ሽግር ነይሩ፣ ብዙሕ ጸድፊታት ነይሩ። ብገመልን ብመንኮብን ክትመጽእ ብላዕሊ ካብ ፈሮ፣ ካብ ላዕሊ ካብ ዓዲ ቀይሕ፣ ብታሕቲ ካብ ፈሮ ክትመጽእ ብጣዕሚ ናይ ምግቢ ዝኸውን ከማን ኣሸጋሪ እዩ ነይሩ ኣብዚ ክትመጽእ። ብተመሳሳሊ ኣብ ንኡስ ዞባ ቁሮራ ኣብ ማህሚመ፣ ድገ ቁሮራ፣ ሕሽክብ፣ ሻካት፣ ዒላ ጻዕዳ፣ ማርሳ ተኽላይን ደብዓትን ምጽጋን ናይ ሓመድ ጽርግያታትን መእለዪ ውሕጅን ከምኡውን ምኹዓት ዒላታት ዘጠቓልል ወፈራታት ይካየድ ኣሎ። ኣብ ዞባ ደቡብ ንኡስ ዞባ ማይ ምነ ኣብ ገዳም እንዳ ኣባ ዮናስን ዓዲ ሽምተንቦሳን ዝርከቡ ጥንታውያን ቅርስታት ብስነ ፍልጠታዊ መንገዲ ተጸኒዖም ብግቡእ ክዕቀቡ ምእንቲ ዝምልከቶ ኣካል ተበግሶታት ክወስድ መዘኻኸሪ ቀሪቡ። ኣመሓዳርቲ ንኡስ ዞባ ሌተናል ኮሎኔል ኣብርሃም ሃይለ ኣብ ዝሃቦ ሓበሬታ፣ እቲ ንኡስ ዞባ ናይ ነዊሕ ዓመታት ዕድመ ዘለዎም ኣድባራትን ታሪኻዊ ቦታታትን ከም ዝርከቦ ብምግላጽ፣ ዛጊት ንምጽንዑ ኮነ ንምዕቃቡ ዝተወስደ ዕቱብ ተበግሶታት ስለ ዘየለ፣ ናይ ምብራስ ሓደጋ ኣንጸላልይዎም ከም ዘሎ ኣብሪሁ። ልዕሊ 500 ዓመት ኣብ ዘቑጸረ ጥንታዊ ገዳም እንዳ ኣባ ዮናስ፣ ብርክት ዝበሉ ጥንታውያን ብራናታት፣ ስርሓት ካይላ፣ ከምኡውን ጥንታዊ ዓስከሬናት ከም ዝርከብ ጠቒሱ ድማ፣ ንወለዶታት ተዓቂቡ ምእንቲ ክጸንሕ ዘድሊ ናይ ምርምርን ስነዳን ስራሓት ክካየደሉ ተማሕጺኑ። ኣብ ዝሓለፈ ዓመት ምስ ክፍሊ ባህልን ስፖርትን ዞባ ደቡብ ብምውህሃድ፣ ኣፍልጦ ሕብረተሰብ ኣብ ዕቃበ ታሪኻውን ጥንታውን ቅርስታት ንምዕባይ ዝሕግዝ ጎስጓሳት ከም እተኻየደ ዝሓበረ ሌተናል ኮሎኔል ኣብርሃም ሃይለ፣ ሓሓሊፉ ኣብ ልዕሊ ቅርስታት ዝወርድ ዕንወት ንምግታእ ቀጻልነት ክህልዎን ግብራዊ ስጉምትታት ክውሰድን ጸዊዑ። ኣብ ዓዲ ሽምተንቦሳ ስብርባር ካይላታትን ዝተፈላለየ ኣዕጽምትን ዘጠቓልል ጥንታዊ ኣሰራት ከም እተረኽበ ዝሓበረ ኣመሓዳሪ ዓዲ ኣቶ ግርማይ ኣብርሃ ብጊድኡ፣ ናይ ዝተደፍነ ህንጻ ክኸውን ዝኽእል ምልክታት ዘለዎ ቦታ ከም ዘሎ ብምግላጽ መጽናዕቲ ክካየደሉ ተላብዩ። 76 ዓድታት እትጥርንፍ ንኡስ ዞባ ማይ ምነ፣ ካብ ከተማ መንደፈራ ንሸነኽ ደቡብ ኣስታት 90 ኪሎ ሜተር ርሒቓ ትርከብ። ኣብ መንጎ ጉጅለታት ግንባራትን እዝታትን ሓይልታት ምክልኻል ክካየድ ዝጸንሐ ብዓይነቱ ናይ ፈለማ ስነ ጥበባዊ ውድድር ሎሚ ቀዳም ተዛዚሙ። ነቲ ስነ ስርዓት ዝተኸታተለ ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ኣሎ፣ ሊድያ ተኽለማርያም ከተቕርቦ እያ። መኮንን ሓበሬታን ጎስጓስን ሚኒስትሪ ምክልኻል ኣብ መንጎ ሸውዓተ ጉጅለታት ባህሊ ሓይልታት ምክልኻል ኤርትራ ዝወደቦ ብዓይነቱ ናይ ፈለማ ውድድር ትልሂት፣ ሙዚቃን ምምራሕ መደብን ሎሚ 10 ጥቅምቲ ንዕዉታት ብምሽላም ተዛዚሙ። ኣብቲ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ከምኡ እውን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ዝተረኽብሉ ስነ ስርዓት፣ እቲ ካብ 14 መስከረም ክሳብ 8 ጥቅምቲ ኣብ መንጎ ጉጅለታት እዝታት ሓይልታት ምክልኻል ዝተኻየደ ውድድር፣ ኣብ ምኹስኳስ ሞያውነትን ብሉጽነትን ልዑል ግደ ስለ ዘለዎ፣ ዓመታዊ ዝካየደሉ ባይታ ክጣጣሕ መማዪት ኣካል ገሊጻ። ሓላፊ መኮንን ሓበሬታን ጎስጓስን ኮሎኔል ሰለሙን ስዩም ብወገኑ፣ ንዕዙዝ ተራ ስነ ጥበባዊ ዕዮ ኣብ ፖለቲካውን ብረታውን ቃልሲ ህዝቢ ኤርትራ ብምጥቃስ፣ እቲ ዝተኻየደ ውድድር ብሉጽ ስራሕ ብምፍራይ ሃገራዊ ክብርታት ንምኹስኳስ፣ ንምስራጽን ንምዕቃብን ከም ዝኾነ ሓቢሩ። ተራ ስነ ጥበብ ሓያል ምዃኑ ኣብ ዝሓለፈ ተመክሮታትና ዝተረጋገጸ እዩ። ብዝተፈላለየ ጉጅለታት ባህሊ ኤሪትራ ኣብ ፖለቲካዊ፣ ቁጠባዊ፣ ማሕበራዊ፣ ወተሃደራዊ ወዘተ ዝያዳ ካብ 50ታት ጀሚረን ክሳብ ናጽነት፣ ድሕሪ ናጽነትን ሃገራውነት ኣብ ምስራጽ፣ ሓድነት ህዝቢ ኣብ ምሕያል ወዘተ ብኣዘናጋዕን መሃርን ኣቀራርባ ንኹሉ ቀጸላታት ሕብረተሰብ ኤሪትራን ንኹሉ ብሄራት ኤሪትራን ዘማልአ ብቋንቁኡን ባህልኡን ዓቢ ተራ ተጻዊተንን ታሪኽ ሰኒደንን እየን። ዕላማ ናይዚ ውድድር እዚ እውን መቐጸልታ ናይ ዝሓለፈ ኮይኑ፣ ጉጅለታት ባህሊ፣ ግንባራትን እዝታትን ዓቕመንን ደረጀአንን ፈሊጠን፣ ሃጓፋተን ኣለልየን፣ ንመጻኢ ዝወሰድኦ ተመክሮ ደሚረን፣ ኣድማዕን ዝበለጸን ስራሕ ክሰርሓን፣ ኣብ ንቕሓትን ጎስጓስን ሰራዊትን ህዝብን ውጽኢታዊ ኣበርክቶ ክገብራ እዩ። ኣብቲ ኣጋጣሚ ካብ ቀዳማይ ክሳብ ሳልሳይ ንዝወጻ ዕዉታት ጉጅለታት ባህሊ፣ ከምኡ እውን ኣብ ድርሰት፣ ምእላይን ሙዚቃን ዝተዓወቱ ስነ ጥበበኛታት ናይ ገንዘብ ሽልማት ክወሃብ እንከሎ፣ ብሓፈሻ ጎብለል ናይቲ ውድድር ኮይና ዝወጸት ጉጅለ ባህሊ በኒፈር ድማ ሽልማት ዋልታ ዓቲራ። ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ኣብ ዘስምዖ መዛዘሚ ቃል፣ ንተራ ስነ ጥበብ ኣብ እዋን ሓርነታዊ ቃልሲ ብመንጽር ዕዮ ጥበብ ገዛእቲ ሓይልታት ኣብ ዘብርሃሉ፣ ህዝባዊ ግንባር ንኹሉ ክፋል ሕብረተሰብ ዝቕስቅስ ጥበብ ከም ዝሃነጸ ንዝተኻየደ መጽናዕቲ ብምጥቃስ፣ ማእከል ስሕበት ስነ ጥበብ ውሽጣዊ ዕግበት ስለ ዝኾነ፣ ስነ ጥበበኛታት ሃገርና ቅድሚ ገንዘብ ንዕግበት ውሽጦምን ሞዮኦምን ክሰርሑ ከም ዝግባእ ኣስሚሩሉ። ኩሉ ግዜ ድማ ማእከል ስሕበት ናይ ስነ ጥበብ ዕግበት ክኸውን ይግባእ። ስነ ጥበብ ካብቲ ማእከል ስሕበት ዝኾነ ዕግበቱ እንተወጺኡ፣ ከይተወልደ ዕትብቱ ተበቲኹ ማለት እዩ። ሓደ ስነ ጥበባዊ መጀመርያ ክሓቶ ዘለዎ መሳለጥያን መሳርሕን ጥራይ እዩ። ሞይኡ ምስ ገንዘብን ዓስብን ዘተኣሳሰር ስነ ጥበበኛ ነጋዳይ እምበር ስነ ጥበበኛ ኣይኮነን። ንኹሎም ስነ ጥበብ ሃገርና ንምዕንባብን ሃገርና ሃገራዊ ሓድነትና ንምድልዳል ዝሰርሑ ዘለዉ ስነ ጥበበኛታት እናመስገንኩ፣ እዛ ሃገር ናትኩምን ናይ ኩሎም ናይቶም ሃገርና ከይትድፈር ኣብ ልምዓትን ሓለዋን ተዋፊሮም ዘለዉ መንእሰያት እያ እሞ ኣጆኹም ኣይትሕመቑ እብል። ኣብ ዞባ ማእከል ብክፍሊ ባህልን ስፖርትን ዞባ ማእከል ዝተወደበ ንኣተዓቓቕባ ያታዊ ስፖርት ዝምልከት ብግብርን ክልሰ ሓሳብን ክስልጥኑ ዝጸንሑ 18 ደቂ ኣንስትዮ ዝርከብኦም 52 መንእሰያት ትማሊ 9 ጥቅምቲ ተመሪቖም። እዚ ንሰለስተ ኣዋርሕ ዝተኻየደ ስልጠና ኣብ ያታዊ ጸወታታት ስፖርት ብሄራት ትግርኛ፣ ትግረ፣ ሳሆን ኩናማን ዘተኮረ ኮይኑ፣ መንእሰያት ንሃብታም ጥንታዊ ያታታትና ብግቡእ ተረዲኦም ንውሉድ ወለዶ ዝወራረሰሉ ባይታ ንምጥጣሕ ዝዓለመ ምዃኑ ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ገሊጹ። ኣወሃሃዲ ናይቲ ስልጠና ኣቶ ስብሃቱ ረኣያ ንኤሪና ኣብ ዝሃቦ ሓበሬታ፣ ተሳተፍቲ ንኣገዳስነትን እዋናውነትን ናይቲ ሞያዊ ስልጠና ብግቡእ ተገንዚቦም ንዘርኣይዎ ተገዳስነት ብምምጓስ፣ ከም መንጠሪ ባይታ ተጠቒሞም ብግብራዊ ስራሕ ከማዕብልዎ ኣዘኻኺሮም። ሰልጠንቲ ብወገኖም፣ ያታዊ ጸወታታት ስፖርት ንኽዕቀብን ወለዶታት ንኽወርስዎን ከምዚ ዓይነት ስልጠናታት ብቐጻሊ ክውደብ ተላብዮም። ክቡራት ተዓዘብትና፣ ድሕሪ ዝሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣርሜንያን ኣዘርባይጃንን ካብ ሎሚ 10 ጥቅምቲ ዝጅምር ምቁራጽ ተኹሲ ክገብራ ከም እተሰማምዓ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ሓቢሩ። እዚ ስምምዕ እዚ ብመንጎኝነት ሩስያ፣ ፈረንሳን ኣሜሪካን ንልዕሊ 10 ሰዓታት ኣብ ከተማ ሞስኮ ድሕሪ ዝተኻየደ ጽዑቕ ዘተ እዩ ተበጺሑ። እቲ ስምምዕ ኣርሜንያን ኣዘርባይጃንን ኣብ መንጎአን ተፈጢሩ ንዘሎ ግጭት ንምህዳእ ዲፕሎማስያዊ ዘተ ከካይዳ ዘኽእል ምዃኑ ይእመት። ብዘይካዚ፣ ክልቲኤን ሃገራት ምልውዋጥ እሱራትን ሬሳታት ወተሃደራትን ከካይዳ ምዃነን እውን ኣብቲ ስምምዕ ተኣሚቱ ኣሎ። ብጉዳይ ኣከራኻሪ ዞባ ናጎርኖ ካራባኽ ኣብ መንጎ ሰራዊት ኣዘርባይጃንን ኣርሜንያን ካብ 27 መስከረም ክካየድ ብዝጸንሐ ምልውዋጥ ከቢድ ብረት ካብ ክልቲኦም ወገናት ብውሕዱ 300 ሰባት ከም እተቐትሉ ጸብጻባት ይሕብሩ። ኣብ ኢጣልያ ኣብ ዝሓለፈ 24 ሰዓታት ልዕሊ 5370 ሓድሽ መልከፍቲ ኮሮና ቫይረስ ከም እተመዝገበ፣ እዚ ድማ ድሕሪ ወርሒ መጋቢት ኣብ ውሽጢ ሓደ መዓልቲ ዝተመዝገበ እቲ ዝለዓለ መጠን ምዃኑ ተገሊጹ። ነዚ ሓዊስካ ኣብ ኢጣልያ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 343,700፣ ዝሞቱ ድማ ናብ ልዕሊ 36,000 ክብ ኢሉ ኣሎ። ነዚ እናዛየደ ዝመጽእ ዘሎ መጠን ሓድሽ መልከፍቲ ንምቁጽጻር መንግስቲ ኢጣልያ ተፋኺሱ ንዘሎ እገዳታት ዳግማይ ናይ ምጽናዕ ስጉምቲ ክወስድ ከም ዝኽእል እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ ኣብ ፈረንሳ እውን ኣብ ዝሓለፈ 24 ሰዓታት ልዕሊ 20,000 ሓድሽ መልከፍቲ ከም እተመዝገበ ጸብጻባት ሓቢሮም። በዚ መሰረት ኣብ ፈረንሳ ብኮሮና ቫይረስ ናይ ዝተለኽፉ ጠቕላላ ቁጽሪ ኣስታት 692,000፣ ናይ ዝሞቱ ድማ ልዕሊ 32,500 በጺሑ ኣሎ። ብኻልእ ወገን መንግስቲ ዮርዳኖስ ብኣሰካፊ ደረጃ ዓሪጉ ንዘሎ መልከፍቲ ኮቪድ-19 ንምግታእ ኣፋኺስዎ ንዝጸንሐ እገዳታት ዳግማይ ብምጽናዕ ዜጋታት ካብ 9 ጥቅምቲ ዝጅምር ን48 ሰዓታት ካብ ኣባይቶም ከይወጹ ትእዛዝ ኣመሓላሊፉ። መንግስቲ ዮርዳኖስ ነዚ ስጉምቲ እዚ ዝወሰደ ኣብ ውሽጢ ሰሙን ዘይመልእ ግዜ ልዕሊ 10,000 ሓድሽ መልከፍቲ ብምምዝጋብ እዩ። ኣብ ዮርዳኖስ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 22,700 ክብ ኢሉ ኣሎ። ብደረጃ ዓለም ጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 37,175,000፣ ናይ ዝሞቱ ድማ ልዕሊ 1,073,000 ከም ዝበጽሐ ጸብጻባት ይጠቕሱ። ሓይልታት ምክልኻል ባሕሪ ጃፓን ብ9 ጥቅምቲ ኣብቲ ምስ ቻይና ዘከራኽር ማያት ባሕሪ ደቡብ ቻይና ጸረ ሳብማሪን ወተሃደራዊ ልምምድ ከም ዘካየደ ሚኒስትሪ ምክልኻል ጃፓን ኣፍሊጡ። ኣብቲ ልምምድ ሄሊኮፕተራት እትስከም ወተሃደራዊት መርከብን ሳብማሪንን ዝርከቦ ብርክት ዝበለ ኣጽዋር ከም እተሳተፈ ዝጠቐሰ ሚኒስትሪ ምክልኻል ጃፓን፣ እቲ ልምምድ ካብ ምድልዳል ዓቕሚ ሓይልታት ምክልኻል ባሕሪ ጃፓን ሓሊፉ ናብ ካልእ ሃገር ዝቐንዐ መልእኽቲ ከም ዘይብሉ ኣነጺሩ። እቲ ወተሃደራዊ ልምምድ ነቲ ዝዓበየ ክፋል ባሕሪ ደቡብ ቻይና እጀታኣ ምዃኑ እትምጉት ቻይና ከቖጥዕን ንዝምድና ክልቲኤን ሃገራት ብኣሉታ ክጸሉን ከም ዝኽእል ምስቲ ዞባ ቅርበት ዘለዎም ተንተንቲ ይገልጹ። ብሩነይ፣ ማሌዥያ፣ ፊሊፒንስን ቪየትናምን እውን ኣብቲ ማያዊ ኣካል እጀታ ከም ዘለወን እየን ዝምጉታ። ጃፓን ኣብቲ ማያዊ ኣካል ወተሃደራዊ ልምምድ ክተካይድን ወተሃደራውያን መራኽብ በቲ መስመር ከተሕልፍን ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ብ5 መስከረም ሄሊኮፕተር እትስከም ወተሃደራዊት መርከብ ብባሕሪ ደቡብ ቻይና ድሕሪ ምሕላፋ ካብ ቻይና ተሪር ኩነኔ ከም ዝገጠማ ይዝክሩ። መርከብ ውግእ ኣሜሪካ ናብ ማያዊ ግዝኣት ሃገሩ ከም ዝኣተወት መንግስቲ ቻይና ብ9 ጥቅምቲ ከሲሱ። ነቲ ተልእኾ ተኽታኺ ክብል ዝገለጾ ሚኒስትሪ ጉዳያት ወጻኢ ቻይና፣ ሃገሩ ልኡላውነታ ንምውሓስ ኣድላይ ዝበለቶ ስጉምቲ ክትወስድ ከም እትኽእል ኣጠንቂቑ። ኣሜሪካ ንመግለጺ ቻይና ይኹን ንተልእኾታ መርከብ ብዝምልከት ዛጊት ሓበሬታ ኣይሃበትን ዘላ። ኣብ ባሕሪ ደቡብ ቻይና ናይ ዳህሳስ ንጥፈታት ከተካይድ መሰል ከም ዘለዋ እትሕብር ኣሜሪካ፣ ኣቐዲማ ኣብቲ ማያዊ ኣካል ተመሳሰልቲ መራኽብ ምልኣኻ ይዝከር። ቻይና ግና እቲ ንጥፈታት ብጉዳይ እጀታ ኣብቲ ከባቢ ተፈጢሩ ንዘሎ ዘይምቅዳው መሊሱ የጋድዶ ከም ዘሎ እያ እትወቅስ። ቻይና ዝዓበየ ክፋል ባሕሪ ደቡብ ቻይና ልኡላዊ ግዝኣታ ምዃኑ ክትምጉት እንከላ፣ ፊሊፒንስ፣ ማሌዥያን ኢንዶኔዥያን ዝርከበን ሓያሎ ሃገራት እውን ኣብቲ ማያዊ ኣካል እጀታ ከም ዘለወን ክገልጻ ጸኒሐን እየን። ኣብ 2020 ሕጽረት ባጀት ኣሜሪካ 3.13 ትሪልዮን ዶላር ከም ዝበጽሐ ማዕከናት ዜናን ጸብጻባት ቤት ጽሕፈት ግምጃ ኣሜሪካ ብምጥቃስ ኣቃሊሐን። እቲ ኣሃዝ ኣስታት 15 ሚእታዊት ናይ ጃምላ ሃገራዊ እቶት ኣሜሪካ ምዃኑ እዩ ዝግለጽ። ኣብዚ ዓመት እዚ ኣብ ባጀት ኣሜሪካ ኣጋጢሙ ዘሎ ሕጽረት ካብቲ ናይ 2019 ብሰለስተ ዕጽፊ ከም ዝዛይድ ኣብቲ ጸብጻብ ተጠቒሱ ኣሎ። ተርእዮ ድሕሪ ካልኣይ ውግእ ዓለም ኣብ ውሽጢ ሓደ ዓመት ኣብ ባጀት ኣሜሪካ ካብ ዘጋጠመ ሕጽረት ዝዓበየ ኮይኑ ኣሎ። እቲ ሕጽረት ክሳብ ወርሒ ለካቲት 2020 ልዕሊ 23 ትሪልዮን ዶላር በጺሑ ንዝነበረ ዕዳ ኣሜሪካ መሊሱ ከዛይዶ ከም ዝኽእል ይእመት። ለበዳ ኮሮና ቫይረስ ብደረጃ ዓለም ካብ ቀንዲ ጠንቅታት ቁጠባዊ ምንቁልቋል ኮይኑ ከም ዘሎ ዝፍለጥ እዩ። ትማሊ 9 ጥቅምቲ ኣብ ከተማ በይሩት ሊባኖስ ነዳዲ ኣብ ዝጸዓነት ቦጥ ብዘጋጠመ ሓደጋ ነትጒ ሰብኣውን ንዋታውን ክሳራታት ወሪዱ። በቲ ዛጊት ጠንቁ ዘይተነጸረ ሓደጋ ብውሕዱ ኣርባዕተ ሰባት ከም ዝሞቱን ልዕሊ 20 ከም ዝቖሰሉን መንግስታዊ ምንጭታት እታ ሃገር ሓቢሮም። ብሰንኪ እቲ ነትጉን ንሱ ዘስዓቦ ባርዕን ኣብ ንዋት ክሳራ ከም ዝወረደ ዝገለጹ ሰብ መዚ ከተማ በይሩት፣ ጠንቁ ንምልላይ ምርመራ ይካየድ ከም ዘሎ ኣረዲኦም። እቲ ሓደጋ ኣብ ነበርቲ ከተማ በይሩት ከቢድ ስንባደ ከም ዝፈጠረ ናይ ቀረባ ተዓዘብቲ ገሊጾም። ኣብ ዝሓለፈ ወርሒ ነሓሰ ኣብታ ከተማ ብዘጋጠመ ሓያል ነትጒ ህይወት ልዕሊ 200 ሰባት ከም ዝጠፍአ ጸብጻባት ይሕብሩ። ናይ መወዳእታ ዜና። ካብ ኣትላንቲካዊ ውቅያኖስ ዝተበገሰ ደልታ ዝተሰምየ ትሮፒካዊ ህቦብላዊ ማዕበል ትማሊ 9 ጥቅምቲ ወሰናስን ክፍለ ሃገር ሉዊዚያና ሕቡራት መንግስታት ኣሜሪካ ኣብ ዝበጽሓሉ ሓደጋታት ዕልቕልቕን ምህማም መሬትን ኣስዒቡ። እቲ 161 ኪሎ ሜተር ኣብ ሰዓት ብዝሕንበብ ህቦብላ ዝተሰነየ ማዕበል ኣብ ሰፊሕ ክፋል ወሰናስን ሉዊዚያና ንዋታውን ኣከባብያውን ዕንወት ከም ዘውረደ ተሓቢሩ። እቲ ባህርያዊ ሓደጋ ብዝፈጠሮ ስግኣት ዓሰርተታት ኣሽሓት ነበርቲ ክግዕዙ እንከለዉ፣ ኣብያተ ትምህርትን ካልኦት ትካላት ማሕበራዊ ኣገልግሎትን ከም እተዓጽዉ ተገሊጹ። ብዘይካዚ፣ ኣብ ወሽመጥ ሜክሲኮ ዝተደኮና ትካላት ዕደና ነዳዲ ስርሐን ብምቁራጸን፣ ቀረብ ነዳዲ ኣሜሪካ መጠናዊ ምስንኻል ከም ዘጋጠሞ ተሓቢሩ። ህቦብላዊ ማዕበል ዴልታ ናብ ውሽጢ መሬት ኣብ ዝገስገሰሉ ሓይሉ ከም እተዳኸመ ሰብ መዚ ኣሃዱታት ምክትታል ሜትሮሎጂ ሕቡራት መንግስታት ኣሜሪካ ሓቢሮም። ዴልታ ኣብዚ ዓመት እዚ ካብ ዝተኸስቱ ስያመ ዝተዋህቦም ትሮፒካዊ ህቦብላዊ ማዕበላት ኣብ ወሰናስን ወሽመጥ ኣሜሪካ ዕንወት ዘኸተለ 10ይ ምዃኑ ይግለጽ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜና ተፈጺሙ ኣሎ። ብምክትታልኩም ክብረት ይሃበልና። ብሩኽ ለይቲ።